ስርዓት ወያነ ኣብ ክልል ኦሮምያ ክትግብሮን ዝወጠነ ፖሊሲ ምምንዛዕ መሬት ሓረስቶት ብምቅዋም፣ ኣብዚ ቅንያት እዚ ኣብ ዝተፈላለያ ከተማታት ብሰላማዊ መገዲ ተቓውሞኦም ኣብ ልዕሊ ዝገልጹ ዝነበሩ ሰላማውያን ተምሃሮ ዝፈጸሞ ኣረሜናዊ ግፍዒ ንሓቀኛ ምስሊ ዘቃልዕ ምዃኑ ግንባር ሓርነት ኦሮሞ ገሊጹ። እቲ ግንባር ብ1 ግንቦት ኣብ ዘውጽኦ መግለጺ፣ ብስርዓት ወያነ ኣብ ልዕሊ ህዝቢ ኦሮሞ ዝፍጸም ቅትለት፣ ማእሰርትን ካልእ ግፍዕታትን ሓድሽ ከም ዘይኮነ፣ ንናይ ዝሓለፈ 23 ዓመታት ታሪኽ እቲ ስርዓት ዝተመልከተ ዝፈልጦ ምዃኑ ብምጥቃስ፣ እቲ ኣብዚ ቅንያት እዚ ኣብ ከተማ ኣምቦን ካልኦትን ከተማታትን ናይቲ ክልል ዝተፈጸመን ህይወት ዓሰርታት ሰባት ዝቐዘፈን ግፍዕታት መቐጸልታ ዓሌታዊ ፖሊሲ ወያነ ኣብ ልዕሊ ህዝቢ ኦሮሞ ከም ዝኾነ ብምሕባር ብትሪ ኮኒንዎ። ግንባር ሓርነት ኦሮሞ ኣስዒቡ፣ እዚ ተግባር እዚ ህዝቢ ኦሮሞ ኣብ ልዕሊ እቲ ስርዓት ንዝነበሮ ጽልኢ ዘገንፍልን ንናይ ቃልሲ ወኒ መሊሱ ዘሐይልን ከም ዝኾነ ብምምልካት፣ ብዝተፈላለየ ምኽንያታት ኣብ መሳርዕ ሰራዊት ወያነ ዝርከቡ ተወለድቲ ኦሮሞ ነዚ ኣብ ልዕሊ ኣሕዋቶም፣ ደቆም፣ ወለዶምን ቤተሰቦምን ዝፍጸም ዘሎ ኣረሜናዊ ግፍዕታት ብምግንዛብ፣ ኣብቲ ኣንጻር እቲ ዓሌታዊ ስርዓት ዝካየድ ዘሎ ህዝባዊ ቃልሲ ክጽንበሩ ጸዊዑ። እዚ ከምዚ ኢሉ እንከሎ፣ ስርዓት ወያነ ብዝኽተሎ ዘሎ ናይ ምምንዛዕ መሬት ፖሊስን ኣንጻሩ ዝቐንዐ ናይ ተቓውሞ ምልዕዓልን፣ ኩነታት ክልል ኦሮምያ ብሓፈሻ፣ ናይ ከተማ ኣምቦ ድማ ብፍላይ ገና ውጡር ከም ዘሎ ዝተፈላለያ ማዕከናት ዜና ሓቢረን። ካብ ከተማ ኣዲስ ኣበባ 125 ኪሎ ሜተር ንሸነኽ ምዕራብ ዘላ ከተማ ኣምቦ ኣብ እትርከበን ከተማታት ክልል ኦሮምያ፣ ሓያሎ ትካላትን መካይንን ድሕሪ ምዕናዉ፣ ብገዚፍ ሓይሊ ሰራዊት ይሕለዋ ብምህላወን፣ ዕለታዊ ንጥፈታተን ደስኪሉ ከም ዘሎ እዮም ጸብጻባት ዝገልጹ። እቶም ስርዓት ወያነ ከተማ ኣዲስ ኣበባ ንምስፋሕ ብዝብል ጉልባብ ብዓሰርታት ኣሽሓት ዝቑጸር ህዝቢ ኦሮምያ ብምምንዛዕ፣ መሬቱ ንምምንዛዕ ንዘውጽኦ ውጥን ብምቅዋም፣ ኣብ ጅማ፣ ሃራማያ፣ ኣምቦ፣ ወለጋ፣ ቡሌ ሆራ፣ ማዳዋላቡ፣ ሞቱ፣ ኣዳማ፣ ድሬዳዋን ተቓውሞኦም ዝገልጹ ዝነበሩ ተምሃሮ፣ እቲ መደብ ንህዝቢ ኦሮሞ ግዳይ ምምዝባልን ድኽነትን ዝገብር ውጹእ ናይ ምግባት መሬት ስትራቴጂ እዩ ክብሉ ክኹንንዎ ከም እተሰምዑ ማዕከናት ዜና ኣቃሊሐን።